ኣወል ስዒድ ዝዓሰቦም ወዲ ጣባን ሰልጠነ ግርማይን እዮም ንማዕበል ክፍላይ ከምኡ ዝገብርዎ ዘለዉ። ንዓኣ ዝኾን ግን ግቡእ መልሲ ተዋሂብዋ ኣሎ እዩ ማለት እዩ። ሰበይቲ ኢሳያስ ሳባ ኣሞይ ምዃና ዘይምፍላጥኩም እዩ። ከምዛ ምትእኽኻብቲ ኣብ ዝኾነ ይኹን ዳንኬራን ገለመለን ከዓ እቲ መንእሰይ ተየው ኣሎ፣ ደው ኣብሉ፣ ከይትኸዱ። ባባ ኢሱ እኮ ጽቡቕ ገይሩ ይፈልጥ ስለምንታይ እዩ ትስእሎም ዝብለሉ። ንዓታቶም? ስለምንታይ ትስእሎም? ተጨኒቖም ከለዉ፣ እናነብዑ፣ እናደኸሙ ከለዉ፣ ኣብ ስእሊ ክትሪኦም ባህ ይብለካ? ኣወል ስዒድ ዘይፈልጥ እምበር ይነግሮ እዩ ማለት እዩ። ፍሉይ ነገር ኣሎ። ኣዲኡ ንውፉይ ንምንታይ ዘይተኣሰረት? እዋ። ንሶም ዳ ደቂ ቁኑዓት እንድዮም። ኣቦኡ ንውፉይ እታ ኮይኑ ዘይእሰር ገለ ኢልና እውን ነቶም ካልኦት ታኼላ ይነእትወሎም። ምኽንያቱ እንዳኸደ ከዓ ካብ ምእሳር እዩ ስርሑ እያ። ክኣስሮ። መንእሰያት ትጽይቖም ዘለኻ ኣንጻር ህወሓት ንኽዓጥቁ ትጽይቕ ዘለኻ ቱፓክ ኢኻ። እንታይ ከ ህወሓት ንዓኻ ባ? ጽናሕ፣ ጽናሕ ሕጂ። መልስ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ድማ ኣዝዮም ፍልይ ፍልይ ዝበሉ ትሕዝቶታት ኣሎ እዮም። ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክተባጽሑን ነባራት እንድሕር ደኣ ኮይንኩም ድማ ማለት እዩ ከም መሓዙትኩም ናብ ዘርእይቶ ክትጽሕፉለይ ብኽብሪ እየ ዝዕድም። ዮሃንስ ተስፋይ 31:28 ኣሰመን ዓወት ንሓፋሽ ዓባይ ትግራይ ተዓወት 10 10 10 ኣይ ኣም ኤርትራያዊ ዋርሳይ TDF ወዲ ቤተ ኤርትራያዊ ኩንኩ ዓወት ንሓፋሽ ዓባይ ትግራይ ተዓወት ይብል ኣሎ ማለት እዩ። በቃ እዚኣ እስኪ ክትቐጽል ይብል ኣሎ። ትተዓወተላ ሽት ዓባይ እሺ። ግዴና ገዛና፣ ግዴና ገዛና ደስ ይብል። እዚ ዝዓደመ ረሳሕ ነጋዳይ ክዳን ካህን ዝገበረ ዓዱ ይሰነድ ይጋለጽ። ፎእ በልዎ ኣይትሳለምዎ። ረሳሕ እዩ ክፉእ ጉርሒ ንጀርመን ብውሽጢ ስርሑሎም ከባረርዎም። ምስ ካህን ከኣ ኢልኩም ኢልኩም ማለት እዩ። ፈሊኻ ውቃዕ ዓበይ ዝጎይ ፈሊኻ ውቃዕ እምበር ኣነ የለኹላ ነብዛ ጉዳይ እዚኣ። ሕማቕ ክኾኑ ይኽእሉ እዮም ገለ። እታ ናተይ ሓጢኣት ንበይነይ የላትኒ እያ። መዓት እንቃዓን ሽሕን ሚእትን ናተይ ኣኽለኒ እዩ። ድሕሪ ሕጂ ማለት እዩ ዋላ ብስሩ ንሰብ እውን ኣይጻረፍን ኢለ እየ እኮ። ሓደ ሓደ ግዜ እንዳሰሓቱኒ እዮም እምበር ብስሩን ክጻረፍ እውን ድሌት የብለይን ናይ ብሓቂ ማለት እዩ። ክብረ ኣብ ሃብተ እዋእ ሽዶን እስኪ ወዲ እምበይተ ጀነራል ሃይለ ስላሴ እንታይ ክብል ነይርዎ እስኪ ሕሰቦ። እንታይ ስለ ዝበለ እዩ ህዝቢ ትግራይ ክውቃዕ ተፈሪድዎ ንገረና። ላይክ ላይክ ኪድ ኢለ ማለት እዩ። ትኽክል እዩ። እንታይ ክብል ነይርዎ እዩ ናተይ ሓሳብ። ሓይሊ እንተለካ ከም ሓይልኻ፣ ዓቕሚ እንተለካ ከም ዓቕምኻ እዩ ክትፍክር፣ እንታይ ዝበሃል ማለት እዩ። ድኻሲ መን ተቖጸ ኢልዎ ሳዕስዕ እምበር ዝበሃል ኣበሃል ኣሎ። ሕጂ ንሕና ዓቕምና ፈሊጥና ከከምቲ ዓቕምና ማለት እዩ። ንሕና ሕልፊ ነታ ዓዲ እዚኣ ኮንትሪቢዩት ጌርና ኣላ ዋላ እንተኾንና ግን ንሳ ሕልፊ ክትምልሰልና ስለ ዘይከኣለት እሞ ኸዓ ንሕና ዋላ ሕልፊ ንግበረላ ኣይንግበረላ ብዘየገድስ ሪኮግኒሽንና ስለ ዘይተዋህበና ዝሓወይ ማለት እያ እታ ርእይቶይ ናተይ። ንሕና ንበይንትና ጠጠው ንብለሉ ሕገ መንግስቲ እውን ክህሉ ኣይነበሮን ካብ መጀመሪኡ ጀሚሩ። እንድሕር ደኣ ዝፈረሰሉ እዩ እቲ ሕገ መንግስቲ ናይቲ ዓዲ ድዋዕ ይበል። እንድሕር ደኣ ዝፈረሰሉ እዩ። ንሕና ንበይንትና ንምንታይ ኢና ስምዒታውያን ኮይና ኣብዚ ዓዲ ሲ? እታ ዓዲ ከምዚ ኢላ ከይትፈርስ እንዳበልና ኢና ጸኒሕና ክሳብ ሕጂ ማለት እዩ። ስለዚ እዚ ዋጋ ክፊልና እንድዩ። ሕጂ ኸዓ ዓቕምናን ጉልበትናን ኣብ ውሽጥና ከም ዘለዎ ኮይኑ ግን ነቲ ሕጂ ኣብ ኲናት ዘይኮነ ዘድልዮስ ርዳእታን ሓገዝን ዝብላዕ ሃም ትብል ዘይብሉ ዝሰኣነ ብዙሕ ሰብ ስለ ዘሎ ኣብኡ ኣብ ምስራሕ ኣብኡ ኢና ክንዋፈር ዝግባኣና ዝብል እዩ። ማለት ተፈኸራ እንተበሊዑ ሓደ ሰብ ክፍክር ንቡር እዩ። When stomach is full, mind is empty ዝበሃል ግን ድሕር ጨጎራ ምስ መልአ ወይ ከዓ ከሽዐ ምስ መልአ ከዓ ሽዑ ኣእምሮ ባዶ እዩ ዝኸውን። ስለዚ፣ መጀመርታ ሲ ክንገብሮ ዝግበአና እቲ ከሽዐ ክመልእ ኣለዎ። ዋላ ድሓን ሽዑ ድዩ ሓንጎልና ባዶ ክኸውን ወይ ክጥዒ ድዩ ዘይመልአ ስለ ዘለና፣ ዘይተሓከመ ስለ ዘለና፣ ዘይመሃር ዘሎ ስለ ዘለና ትሕትና ክንገብር ንኽእል ንሕና ኢና። ምኽንያቱ ንሕና ኢና ተጎዲእና ዘለና ዝብል እዩ። ካብኡ ክፍክረልና እንተሎ ስቕ ኢልና ንስምዓዮ ወይ ከዓ ክመፀና ከሎ ይውቅዓና ስቕ ኢልና ኢድና እግርና ኣጣሚርና ንፅናሕ ገለ ዋላ ዘይኮንኩ ኣነ ዝብል ዘለኹ ብሱር ካብ ባዕልትና ፕሮቮክ ዝገብሩ ቃላት ንባዕሎም ሲ ክንቁጠብ ኣለና። ሕጂ ንሱ ነይሩ ነይሩ ተዛሪቡ ኣሎ። ከዛረበና እውን ደልዩ ክኸውን ይኽእል። ዋላ ንሕና እቲ ፕሪኤምፕቲቭ ስትራይክ ዝበሃል ኣሎ። ኣቐዲምካ ከም ዘጥቅዐካ ትገብሮ እሞ ግበራ እስኪ ደኣ፣ ግበራ እስኪ ደኣ ትብሎ እሞ ምስ ወቕዐካ ወቒዕኒ እዩ ረእዩ ኢልካ ትወቅዕ ማለት እዩ። ከምኡ ዓይነት ዘረባታት ኣሎ እዩ። ስለዚ ሓደ ሓደ ግዜ እቲ ፕሪኤምፕቲቭ ስትራይክ ዝበሃል ዓይነት ኩነታት ምእንታን ከምቲ ተፈጢሩ ሲ ኣባናስ ነዊሕ መርዛም ዝኾነ በትሪ ምእንታን ከይመጻና ንሕና ዝመጸ ተመጸ ሽዑ ክንሪኦ ስለ ዝኾንና እንዳበልና ማለት እዩ። ኣብ ስራሕናን ኣብቶም ቆልዑትን ኣብቶም ኣዴታትን ኣብቶም ዓበይቲ ኣረጋውትን ኣብቶም መናእሰያትን ክንሰርሕ ኣለና ዝብል ኣበሃህላ ስለ ዘለኒ እየ ከምኡ ኢለ ማለት እዩ። ክፍክር እየ ተይሉ ዝኾነ ሰብ ከዓ ክፍክር መሰሉ እዩ። ኣነ ኣይክልክሎን እየ። ናብዛ ክትቐጽል ዘላ ቪድዮ ሒዘኩም ክሰግር። ዋዛ ምስ ቁም ነገር ኣነስ ሎሚ ቨርሰስ ቀደም። እዛ ተቐሚጥካላ ኣይትበልዓን። እምንቲ እምንቲ እያ። ለባም ጓል ገዛ እያ። ኣብዛ ተጋጊኻ ቸኮለ። ትሽዓተ ሰው ዝሰደደት እያ እኮ። ሰዲዳት ኣይኮነት። ሰዲዶማ እኮ እዮም። ገፊዖማ። እወ፣ ተዝኸውን ንባዕለይ ምወሰድክዋ ጓል እሞይ ኮይና እምበር። የኽብረለይ ክሕሰን ቸኮለ። ጓል እሞኻ ሓሊፍካ ስለ ዝሃብካኒ። ጸገም የለን። ስማዕ፣ ስማዕ። ከዓ ዓኾር፣ ዓኾር፣ ዒባ፣ ዒባ እናጨነኻ ከይትኸዳ። እሺ፣ ቸኮለ፣ ቸኮለ ሓወይ፣ እሺ። ጸሎትክን ይማልኣለና። መልካም። ጸብሒ ሰሪሕካለይ? ጸብሒ። ኧረ ገደፉ፣ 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 ቡና ኣቕሪብካለይ ዶ? ዘቢብ፣ ተምሪ፣ ዕጣን፣ ገለ፣ ፋንድሻ፣ ሰቲ፣ ቆለይ ከይትሕመኒ። ቀራሪብካለይ ዶ? ግን እምቤተና፣ ደይልክኒ፣ ጸባይክኒ። ዋ፣ እንታይ ፍሊጥካ እዩ ስለ ናይ ጸባየ? ቱቡን ተምሪ ፋንድሻ ዝበልኩና ግን ሰበይቲ ተበለቶ እዩ መልክዕ ዘለዎ። ቱቡን መን ሰበይቲ ተብሎ ሓቂ ኢልካ? ሰበይቲ እምቤተና። ዓይኒ ሰበይቲ ባዕለይ። ከምዚኣ ኮይናትና ዘላ ሓደ ሓደ ግዜ ማለት እዩ። ሰበይትና ከይትሰምዕ ኢልና ኢና እምበር ሸፋቱ ሓዲሮም ገዛና ኢላ ሰበይትማ። ከይትሰምዕ ኢልና ኢና እምበር፣ እዋ፣ ናይ ሎሚ፣ ናይ ሎሚ ደኣ ብስሩ፣ ኦቨር እኮ እዩ። ኮንፊደንስ ልዕሊ ሰብኣይ ማለት እዩ። እንድዕል ካብ ባዕልኻ ትፈልጥ። እንታይ ነገር ካለ ትፈልጥ ኢኻ? ምንም። ውይ፣ ቸኮለ ዝገበርካኒ። ዓስራይ ሰብኣይ ኮይኑ ካብቶም ወጻእቲ። ኣይትኸብሩን ኢኹም ንስኻትኩም ከኣ ኢለዮ። ከመይ ኢለኒ። እቲ ውልኩም ሰብኣይ ሓቀይ እዞም ደቀይ፣ ሓቀይ ከምኣ ግበሩ። ክብር ኢሉ ሰብኣይ ከምዚኣ እንድሕር ኢሉ። ኩዕንን ክብል ኣለዎ። በቃ፣ እዞ ሰብኣይ ኳዕናኒ። ቁሩብ እንተሓገዘ እንታይ ኣለዎ? ኣይትሓግዝ ኣይበልኩን። እንታይ ደኣ? እቲ ውሉ ሕጂ ንሕና ሃገረሰብ እንድዮም። እወ። ሃገረሰብ እየን ዘለዋ፣ ኣንስቲ ደቅና እየን። እወ። ኣለዋ። ምጽእ ኢሉ እዚ፣ "ሄዳ፣ ኣትብቶ፣ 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 እንታይ ኣምጽኦ? ካብ ሓዊ እዩ ወጺኡ ምሽ? ኣብ ሓዊ እዩ ዘሎ ምሽ? ክኸብር ኣለዎ። እንታይ ትህተብቶ? ኣትብቶ፣ እንታይ ደኣ ትገብሪ ነርኪ? ኣደይ ክሓግጃኪ ዶ? ኣቦይ ክሓግጅኪ ዶ? እዚ እንታይ ኣምጽኦ?" ክብር ኢሉ ሰብኣይ፣ ኣይ ሰብኣየይ፣ ኣይ ሰብኣየይ ጽቡቕ መዓልቲ ረኣይዎ። ሕራ? ኣለዉ። ንዓይ ዝኸውን እምበኣር ኣይኮነን። ሕጂ ኣነ እወ። ጽብቕቲ ኣይኮንኩን። ጽብቕቲ እምበር እንታይ ክወጸኪ? ብምንታይ እየ ጽብቕቲ? ብምንታይ እየ ፈቲኒ? እወ። ብቁም ነገረይ። ብቁም ነገረይ። ሓቤት ሰበይቲ፣ እዞም ሰብኣይ እውን ጽቡቕ ቁም ነገር እዮም። ኢኻ ዘፍትዎ። ዝዓበየ። እዛ ጓለይ ኢልካ ዶ ሓጺብካ እዎ በቃ። ኣብዛ ሻሓ ቅድሽ ዓይንኺ ተደፈኒ ዝብል የብለይ። ከምዚ እዩ ክኸውን ዘለዎ። ማለት ምኽሪ ሓውካ ብደውካ፣ ምኽሪ ኣዴና ብደውና እዩ ክኸውን ዘለዎ። ወለድና እንታይ ይብሉና ኣለዉ? ጽቡቕ ጽቡቕ ዝኾነ ቁም ነገር ይመኽሩና ኣለዉ። ብምኽሪ ብቐልዲ መልክዑ መሲሉ ክመጸና ይኽእል። ብዝተፈላለዩ መንገድታት ከኣ ንሕና ክንረኽቦ ንኽእል ኢና። ንሕና ግን ኩሉ ግዜ ክንገብሮ ዝግባኣና ነገር እንታይ እዩ? እቶም ወለድና ዝብሉና ዘሎ ነገር ኣዝዩ ይጠቅም እኮ እዩ ኢልና ናብ ረብሓ ክንቅይሮ ክንፍትን ወይ ከኣ ኣትሊስት እንተሞከርናዮ ዝኸፍእ ነገር ኣይኮነን ዝብል እዩ። ንኣብነት ሰብኣይ ኩርዕ እንተበለ እዩ ዝበልኦ ነገር ከምዚ ገለገሊኡ እንታይ ኣሎ መሲልኩም? ማለት ምኽባር፣ ሓቢርካ ምስራሕ፣ ምምቕቓል ዝበሃል ነገር ኣሎ። ከምዚ ካሊእ ግዜ ከኣ ባህሊ ምኽባር፣ ካልኦት ዝበሃል ነገራት ከኣ ኣለዉ። ኣብ ዘይስወትካ ከኣ ዘይምእታው ነገር ኣሎ። ንኣብነት ሰበይቲ ኣብ ትውንኖም፣ ኣብ ተመሓድሮም ነገራት ሰብኣይ እንተኣተወ ዋጋ የብሉን። ክንዲ እንጀራ ሰንኪትኪ፣ ገለ ቢሒቑ ሰፊሩ፣ ገለ ተወፀ ዋጋ የብሉን። ሰብኣይ ኣብ ካሊእ ስርሑ ይውዕል፣ ሰበይቲ ከኣ ካልኦት ናይ ባዕላ ዝኾኑ ዕዮታት ኣለዋ ማለት እዩ። ስለዚ እዛ ዓለም ከኣ ከምኡ እናገበርካ ንእግረ መንገድኹም ግን ዋ ፍቕሪ ምግላጽ ተሓገዘ ነውሪ የብሉን እኮ ኢለን። ንሰን ተሓገዘ እኮ ነውሪ የብሉን፣ ዋላ ተተሸከመ እንተበለሲ ነውሪ ዘለዎ ኣይኮነን ኢለን። ኤልሳቤጥ ጭሩም ኢዝ ዊዝ ኤልሳቤጥ ጭሩም። እሺ፣ ኤልሳቤጥ ጭሩም ምስ በዓላ እያ። ኤልሳቤጥ ጭሩም ሃዊትካ። እሺ፣ ኤልሳ ጭሩም ኢዝ ዊዝ ኤልሳ ጭሩም። እሺ በሉ። ኣወል ስዒድ ዝዓሰቦም ወዲ ጣባን ሰልጠነ ግርማይን እዮም ንማዕበል ክፍላይ ከምኡ ዝገብርዎ ዘለዉ። እቲ መረዳእታ መፂኒ ዝብል ዘሎ ተፈታዊ ቶክ ሾው እያ ትብለና ዘላ ኣብዚ ጉዳይ እዚ። ካብ ውሽጢ ዓዲ ኢደ ነዊሕ ዝብሎ ዘሎ ኢደ ነዊሕ ሓፀረስ ይሂብዎም እዩ፣ ኣወል ስዒድ ይሂብዎም፣ ኣወል ስዒድ ዓሲብዎ እያ ትብለና። ንዓኣ ዝኾን ግን ግቡእ መልሲ ተዋሂብዋ ኣሎ እዩ ማለት እዩ። ንዓ ዝኾን መልሲ ዝሃባ ሰልጠነ ግርማ እዩ። መን እዩ ተፈታዊ ምስጢር ዝህቦ ዘሎ? ቀዳማይ ወዲ ካሳ፣ ካልኣይ ወዲ ገረድንግል፣ ሳልሳይ ኣወል ስዒድ፣ ራብዓይ የማነ ማንኪ። ዋላስ ኢሳያስ ባዕሉ ኢልኩም ትጭነቑ ኣይትሰኣኑን ኢኹም። እቲ ጸገም ከምቲ ንማዕበል ዲበለ ኣብ ትግራይ ኣረጋሽ ትበሃል ኣሞ ዘላቶ ሰበይቲ ኢሳያስ ሳባ ኣሞይ ምዃና ዘይምፍላጥኩም እዩ። ዞማይ ኢሳያስ ደኣ ከለፋለፋ ከይሓድር እምበር እያ። ኣቲ ንዕስከ እንታይ ክትገብሪ ኢኺ? እቲ ሓበሬታ ነቲ ሰልጠነ ድበሃል ሂብክዮ፣ ሕጂ ደቃልዓና ደሎ። ከምዛ ምትእኽኻብቲ ኣብ ዝኾነ ይኹን ዳንኬራን ገለመለካ እቲ መንእሰይ ትሕየው ኣለዎ፣ ደው ኣብሉ፣ ከይትኸዱ። ከይትኸዱ። ኣቦታትና እንዳተፀፍዑ ከይትኸዱ። ከይትኸዱ። ወይ ንሕና ወይ ንሶም ማለት እዩ። ስለዚ፣ ኣብዚኣ Simple as that። ኣዴታትና ህዝብና ከይረሃቦ ሓደ ሰብ ከይስዕስዕ የሕሊፍና ኣለና። ከይስዕስዕ። እቶም ቪድዮ ትቐድሑ ከዓ ሓደራ ዙም ከይትገብርዎ፣ ደሆል ኣዳራሽ ኣርእይዎ ኢኹም ነቲ ህዝቢ። ድሕሪኡ ቃል ናይ መን እዩ ክስዕርካ? ባባ ኢሱ እኮ ጽቡቕ ገይሩ ይፈልጥ። ስለምንታይ ትስእሎም ንዓታቶም? ስለምንታይ ትስእሎም? ተጫኒቖም ከለዉ፣ እናነብዑ እናደኸሙ ከለዉ ኣብ ስእሊ ክትሪኦም ባህ ይብለካ? ስለምንታይ ከምኡ ትገብር ኣለኻ? ብናይ መን ፍቓድ ከምኡ ትገብር ኣለኻ? ንፕሮፓጋንዳ፣ ንዜና ከምኡ ትገብር ነውሪ እዩ ኣባና፣ ኣብ ባህልና። ኣወል ስዒድ ዘይፈልጥ እምበር ይነግሮ እዩ ማለት እዩ። ይነግሮ እዩ፣ ይነግሮ ግን ኣወል ስዒድ እንታይ ይብል ማለት እዩ? ኣይሰምዐካን ክላ ግደፈና ገለ ይብሎ። ኣሜዚንግ እዩ። ረእዮ፣ ዝበልዕዎ ስኢኖም ኣይኮኑን ከምዚ ኢሎም፣ ስለ ዝጭነቑ እዮም። ባህልና ከዓ ነውሪ እዩ ከምዚ ጌርካ ምስጣሕ። ኣታ ብስሩ ብጣዕሚ እኮ ኢና ንግረም ዘለና፣ ብጣዕሚ ብጣዕሚ ኣሜዝድ ኢና ንኾን ዘለና። ባይዘወይ በቲ ትገብርዎ ዘለኹም ነገራት ማለት እዩ። ብጣዕሚ ብጣዕሚ እንታይ እሞ ክብለኩም እየ። ፍሉይ ፍሉይ ነገር ኣሎ። ኣዲኡ ንውፉይ ንምንታይ ዘይተኣሰረት? ክንደይ ደቆም ኣብዚ ከምዚ ዝብሉ፣ ስድሮም ኣብኡ እንዳሃለዉ ዘይተኣስሩ ዝብል ድንቁርና ርእሲ ምሕዳር ማለት እዩ። እዋ። ንሶም ዳ ደቂ ቅኑዓት እንድዮም። እግዚኣብሔር ከምኡ ገይሩ ኣየዋርዶምን እዩ። ንውፉይ ኣቦኡ ስዉእ እዩ፣ ኣዲኡ እንተሃልያ ድማ ከምኡ ኣይትዋረድን እያ። ሰብኣዩ ኪዱ ሕዝዎ እያ ክትብሎም። ንዓይ ዝሃበኒ የብለይ፣ ገለ የብለይ፣ ኪዱ ተደሊኹም ኣዋርዱ፣ ንዑ እያ ክትብሎም። ነቶም ካልኦት ከም በዓል ደሳለ፣ ከም በዓል ወተተረፈ ዝመሰሉ ዝቃወሙ ኣቦኦምን ኣዲኦምን ኣይእሰሩን እዮም። እግዚኣብሔር ኣሕሊፉ ሂቦምን እዩ። እንተ ዝእሰሩ ድማ 50,000፣ 60,000 ክፈሉ ኢሎም እዮም ክሰድዎም። እንተዘይኮይኑ ኣብኡ ምስ ከዱ፣ ዋ፣ ንሕና ካብኣና ወፃእ እንድዩ፣ ወድና እንድዩ፣ ወ፣ ከይድኩም ሕዝዎም። ኣቦኻን ኣዴኻን ግን ኣብ ሚድያ ምውፅኦም ከማን ኣነ ሸም ወለዲ እንድዮም ክኸብሩ ይግብኦም። ብጣዕሚ ግን ኣሕፊሮምን ማለት እዩ። ዋ፣ እዚ ወዲ እዚ ንዓኹም የገልግል ነይሩ፣ እወ፣ ክንዲ ሰብ ኣኺሉ ኪዱ ክብሉ ዘይክእሉ ረዮም ኣብ ሚድያ መፂኦም ንዓኻ ተሰኪፎም ከምዚኣ ኢሎም ዝበርሑ። ዋይ፣ ወዲ ቀሺ ሚካኤል ምዃነ ሕጂ ሕጒስኒ። ኣብ ኣፍ መንግስቲ ድላዩ ዝዛረብ ወላዲ ወሊድና። ጽባሕ ንስኻ ሓላፋይ ኢኻ ኢሉ ኣብ ኣፉ ተርቲሩ ዝዛረብ ኣብ ማእከል ጾሮና ማለት እዩ። ሰብኣይ ተሃልዩ ኸኣ ንዝባን ዓሰጣይ ተደልዩ ሰዓበኒ ኢሉ ዝኸይድ ወላዲ ወሊድና። ከምዚ ሕጂ ትብሎም ዘለኻ ኣይኮነን። ክሳድ ምንጋጋ ጸላኢ ሓሊቑ ከምዚ ገይሩ ፈንጠር ኣቢሉ ኖ ናብ ኢድ መንግስቲ ዘረክብ ዝነበረ ሰብኣይ። ርኢኹም ፈሽኳላት ምዃንኩም እዚኣ እያ። ሕጂ ብጣዕሚ እየ ተገሪመ። እዛ ጉዳይ ስኢለ ከም ምስማዕ ሰሚዐያ እንዴ። እታ ጉዳይ ሰሚዐያ። መሕዘኒት እውን እያ ማለት እዩ። መሕዘኒት እውን ነገር ኣለዋ፣ መሕዘኒት ዘረባ እውን ኣለዋ። ዲቁ ፈሽኳላት ምዃንኩም ርኢኹም ዶ? ኣነ ከምዚ ገይረ ኣቦይ፣ ዝምካሕ እንተሎ ብእግዚኣብሔር ይመካሕ እዩ እቲ ዋና ትምህርቲ ማለት እዩ። እቲ ዋናስ ክትምካሕ ተኮይንካስ ብፈጣሪ ኢኻ ትምካሕ እምበር ኣቦይ ከምዚ ገይሩ ክሓልፍ ዝደለየ ሰብ ተልዩ በዚ ገይሩ ይሕለፈኒ፣ ክሓልፍ ዘደለየ ድማ ባዕሉ ይፈልጥ ገለ ኢሉ ይኸይድ እዩ ኣቦይ። እዚ እውን ወግዒ ኣይኮነን። እቲ ወግዕኹም ትኽክል እዩ፣ ግን ምስቶም ኣቦ እዚኦም ዋላ ሓንቲ ዘራኽብ የብሉን። ምናልባት ኣቦ ውፊ ይኹኑ ኣቦ ካሊእ ፈጣሪ እንድሕር ሓልይዎም ኮይኑ ነቦ ማዕበል ንበይኑ ፈልዩ ፈጣሪ ዘይሕልወሉ ምኽንያት ዋላ ሓንቲ የለን። ኣቦ ኣቦ እዩ ማለት እዩ። ካልኣይ ግን ኣብዚ ስሕተት ኣለኩም። ብመሰረቱ ክትዛረቡ ከለኹም ወለዲኦም ይቅርታ ትብሉ ኣብ ማእኸል። ካልኣይ ከዓ እዞም ወላዲ ማለት ኣቦይ ከምዚ ገይሩ እንታይ ክብሉ ነይርዎም ሒዞም ወላዲ? እንታይ ክብሉ ኣለዎም? ኣይበልዕዎ ይሰተይዎስ ንዑ ውፁ ተባሂሎም ወፂኦም እንታይ ክገብሩ ዳ? ዋላ እዞም ኣቦኹም ቀሺ እውን ንባዕሉ መንግስቲ ፀሚድዎም ኣወል ስዒድ ይኺዶ እምበር እንድሕር መፂኡ እንታይ እሞ ክገብሩ? ናበይ? ወይ ድማ ምህደም እንተለዎም ክሃድሙ ይኽእሉ። ዘይህደም እንተኾይኑ ግን እንታይ ክገብሩ? ክፉእ ግዜ ይሃብካ እዩ። ግናይ ሰብ ረኺብዎም ኣወል ስዒድ ዝበሃል ንኣብነት። ስለዚ ወፂኦም ኣብ ዓዶም ከንብሮም ኣይከኣለን። ዋላ ይብልዑ ይብልዑ ብዘየገድስ ሲ ወፂኦም እምበር ገፆም ዶ ትርእይዎም ኣለኹም? 10 ሚልዮን ዘለዎም ውላድ ዘለዎ፣ 10 ሚልዮን ዘለዎ ውላድ ዘለዎም ሰብኣይ እውን ኣይመስሉን። እንታይ ድራር ዓይኒ ዝበሃል እኒሄ፣ ንሕና እንታይ ድና ክንርኢ በቲ ሓደ ወገኑ ምርኣይ እንዲ ስራሕና። ንርኢ ኣለና፣ ንጥምት ኣለና። እቲ ዋና ነገር ግን ሸፈጥ እዩ። እቶም ኣቦ ከም ዘይበልዑ ከም ዘይሰተዩ ገጾም ትምስክር። ተዝበልዑ ተሰትዩ እውን ንባዕሉ እኳስ ምናልባት ቅድሚ ሕጂ ጽቡቕ ግዜ ስለ ዘሕለፉ ናይ ካሊእ ሰብ ድምፂ ስለ ዘይኮኑ፣ ንእሽትለይ ከምኡ ማለት ተበፅሖም ጸገም የብሉን ትብል ኢኻ። ኣቦ ማዕበል ሕጂ ኣብዚ ጉዳይ እዚ ከምዚ የለው እዩ ዘረድእካ። በቃ ብሓጺሩ ሰይጣና መዓልቲ ዝወዓለ ብንግህኡ ግራዝማቲ ኣወል ስዒድ ንጎ ይትስእ ከምዚኦም ዝበሉ ሰባት ኣብ ሊስት እንዳሃበ ማለት እዩ ንክእሰሩ ንገለ ክብሉ ቴሌቪዥን መፂኦም ክቕረፁ ገለገሊኦም ሓፊሮም ገለገሊኦም ከምዚ ይበሉ። እቶም ህዝብና እንታይ ዶ ገይሮም እዮም? ኣብ ሰማይ ትነብር፣ ዓዲ ሃሎ ትነብር ኣቦና፣ ከምዚ ተገበርካዮም ተወቐጥካ ክብል ከሎ ብላህጃ ትጋሩ ገይሩ እንዳቀለደ፣ ንስኻትኩም እኮ ከምዚ ኢኹም እንዳበለ እንትዛረብ እንተሎ፣ ሳዋ ሽኮር ንባዕሉ እኮ እቶም ህዝብታት እኮ ስቕ ኢሎም እኮ እዮም ዝነብሩ። ምንም እኮ ኣይበሉን። እቶም ህዝብታት ግዜ ኣለዎ እዩ። ክሳብ ዝሓልፍ ናይ ኣቦኻ ባርያ ይግዛእኒ ዝበሃል ኣሎ፣ ጸገም የብሉን ኢሎም ይነብሩ ማለት እዩ። ምንም ለውጢ የብሉን። ካልኣይ ከዓ ግዜ ዝሃቦ ሓምሓምስ እምኒ ይሰብር ኢለኩም እየ። ግዜ ሂብዎ ኣሎ ኣወል ስዒድ ድልየቱ ይገብር እዩ። በቃ ንርኢ ኣለና። ኣብ ዓድና እውን ከምኡ ኣለዉ እኮ እዮም ሰባት ድልየቶም ዝገብሩ ማለት እዩ። ድልየቶም ዝገብሩ ንርኢ ኣለና ኢና። ስለ ዘይንርኢ ኣይኮነን። ድልየቱ ይገብረካ። ተዳልዩ ከእስረካ ይኽእል፣ ተዳልዩ ከጥቁመካ ከእስረካ ይኽእል። እዚ ኣብ ትሕቲ ፈጣሪ ብዙሕ ነገር ከጋጥሞ ይኽእል እዩ። እዞም ኣቦ ግን ንሕና ኣብ ዘይሓጢኣቶም ተዘይነእትዎም ማለት ሕጂ እውን ዲቁ ትማሊ እውን ተሳሒትኩም ኢኹም፣ ሎማዓንቲ እውን ትደግምዎ ሓደ ዘረባ ይመስለኒ ትኽክል ኣይኮነን። ብመሰረቱ እዞም ኣቦ ንበይኖም ተፈልዮም ዝሰርሕዎ ሓጢኣት የለን። ኩሉ ሰብ ዝገበሮ እዩ። ኣቦኡ ንውፊታ ኮይኑ ዘይእሰር ገለ ኢልና እውን ነቶም ካልኦት ታኼላ ይነእትወሎም። ምክንያቱ እንዳኸደ ከዓ ካብ ምእሳር እዩ ስርሕያ ክኣስሮ። እሺ። እዚኣ ናይ መጨረሻ ዝገረመኒ ታሪክ። ቆሪፅኩም ኣብፅሑ እንታይ ፀገም ኣሎ? እወ፣ ሕጂ ንስኻ እቶም ስድራ መሳኪን እዮም ከም ኩሉ ኤርትራዊ። ንዕኦም ኣነ ኣይፈርደሎምን። ንዓኻ ብምውላዶም ግን ሼም የሕፍር። ጽባሕ ኣብ በዓል ኣይጽመሩን። መዓልቲ ናጽነት ተመጽአ ናይ ደቅና ገንዘብ በሊዓ ዲስሽ ትብል ኣላ ኣዴኻ እንዳበሉ ከዋርድዋ እዮም። ምኽንያቱ ናይ ኤርትራ ዘረባ እዩ። ነቦኻ ድማ ንእሽቶ እኳ ንእሽቶ ብዕራይ ተዝገዝእ ሕልፍ ክብሉ ከለዉ፣ "ሃየ፣ ከምዚ እኮ እዮም ገይሮም፣ በዓል ወድኻ ከምዚ ገይሮም፣ ደቅናን ከዓ ከምዚ ስኢኖም፣ ደቅና ሰፈረ ስኢንዎም ንባዕሉ ከምዚ ገይሩ" ኢሎም ጽባሕ ከዋርድዎም እዮም። ምኽንያቱ ኢድካ እያ። ምስ ሻዕብያ እንድሕር ሓቢረ ንዓይ ጸላኢ እዩ ነዞም መንእሰያት ትጽይቖም ዘለኻ ኣንጻር ህወሓት ንኽዓጥቁ ትጽይቕ ዘለኻ ቱፓክ ኢኻ። እንታይ ከ ህወሓት ንዓኻ ባ? ጽናሕ፣ ጽናሕ ሕጂ። መልስ። ቱፓክ ዓርከይ። ቱፓክ። እንታይ ከ ህወሓት፣ ህወሓት፣ ህወሓት ትብለና ሲ? እንታይ ከ ንህወሓት እንታይ ትካትር ዲኻ? ንስኻ እንታይ እያ ትገብረልካ ህወሓት? ንዓኻ እንታይ ከ ህወሓት? ንስኻ እንታይ ኢኻ? እንታይ እዩ ዝምልከተካ ብዛዕባ ህወሓት? ኦኬ፣ እሞ እንታይ ከ ኮይና ደኣ ንስኻ ኣንጻር ህወሓት ትኸውን ዘለኻ? ህወሓት ደኣ እሞ ሓደ ነገር ክነግረካ፣ ምስ ሻዕብያ ዝዓርኽ ንዓይ ጸላኢ እዩ ብዝኾነ ተኣምር እዩ ዝብለካ ዘሎ። ተጋጊኻ። ምስ ሻዕብያ ህወሓት ክነግረካ፣ ህወሓት ከም እምኒ ዓረ ጸሊም፣ እምኒ ዓረ ብማሳ ሃሪምካዮ ዘይስበር ክትርድኦ ዘለካ ቱፓክ። ኤማ ዓርከይ፣ ኣነ ሓተካ ኣለኹ። ኣነ ዝብል ጽናሕ እሞ ጽናሓኒ፣ ጽናሓኒ። ኤማ ዓረ ትኹን ወላ ናይ ዓለም ኒኩሌር ሃለዋ ጉዳይ ኣይኮነን ንዓይ። እስኻ ሕጂ ኣብዚ ነነባዕሎም እዮም ማለት እዩ። እቲ ይኹን እቲ ይኹን ንዓይ ኣይምልከተንን እዩ፣ ናይ ባዕልኻ ጉዳይ እዮም ዝበሃሉ ዘለዉ። ብዝኾነ it's amazing ኢልና ኢና ሓሊፍናዮ ማለት እዩ። It's amazing፣ amazing እዩ ደጊሙ። ዓድዋ ዓደይ እዩ ንዓይ ዝኮርዐሉ እዩ። ዓድዋ እውን ተኣሲረ እየ ክነግረካ፣ 4 ሰዓት 2001። ንምንታይ? ትግራይ ዓይኒ ዓራት ንገብራ ኢና ድምፂ ኣፍለው። እሺ። መሪቱ ቅድሚ ገብሩ ኣስራት ግዜ ተፃሓፈ ማለት እዩ። ሕጅ ናኹ ክነቕሎ ኣዊኒ ኣብዛ ናይ ሓጂ ዓውዱ መወገፊ ነበረት። ናኹ በይነይ ሓግዝ ተኸውን ፈሪሖም እዮም። ፀገ ፀገ ክነቕሎ ናኹ መፂኦም እንታይ ትገብር? ክነቕሎ እየ ኢለ። ንምንታይ ኢለ? ሓሶት እዩ። ዓይኒ ዓራት ግደፎ እሞ ዓይኒ ዓራት እያ። ሓሶት ስለ ዝኾነ ክንቀል ኣለዎ። መደናገሪ ስለ ዝኾነ እዚ መንገዲ እዚ ሰብ ክጥቀመሉ ኣለዎ። እዚ ታፔላ ኣለዎ ኢለ። ተባዕ ተባዕ ኣቢሎም ወሲዶምኒ 4 ሰዓት ኣሲሮምኒ። 4 ሰዓት ሓፂር እዩ ከምቲ ዝገበርካዮ ጥፍኣትስ። ብሱር ግን ኣነ ስኢሉ በቃ ኣስሒቑኒ ማለት እዩ። እቲ ጭርሖ ዘሎ ትኽክል ኣይኮነን ኢሉ ስምዒታዊ ኮይኑ ተናዲዱ ማለት እዩ። ሓራቕኻ ማለት እዩ። ሓሪቑስ ብሓደ ግዜ ከይዱ ማለት እዩ። ከውርዶ እየ ዘለኒ ብስሩ። ዋ ብጣዕሚ እዚ ክኸውን የብሉን ገለ ኢልካ ማለት እዩ። ወድነይ፣ ወድነይ፣ ወድነይ ግደፍ እስኪ በል እሺ። ንምንታይ እያ ጸላኢትና ኮይና? እዚ ከዓ ማለት እዩ ሓድሽ ዝስልጥን ዘሎ ሰብ እዩ ማለት እዩ። ሓድሽ ፖለቲከኛ እዩ። እስኪ ኣበይ ግን ዝፈልጦ? ኣብ ዝኾነ ቦታ ዝፈልጦ እዩ ዝመስለኒ፣ እቲ ቆልዓ ይመስለኒ እንተይተጋግየ። ንፋለጥ ኢና። ኣብ ዝኾነ ቦታ እዩ። ኣበይ ምዃኑ ግን ጥፊእ ኢሉኒ ኣሎ። ብጣዕሚ ካብ ዝዛረቡ ሰባት ሓደ እዩ። ንስምዓዮ። መጀመርያ ኢትዮጵያ ንምንታይ እያ ጸላኢትና ኮይና? ሶ ኣብቲ ብሄር ንትንትና። ዝሰኣነሉ ኣምር እያ እኮ ኢትዮጵያ ጸላኢትና ኮይና። ኢትዮጵያ ኣብ ኣመሰራርታ እያ ጸላኢትና ኮይና። ሶ ሕዚ ንህዝቢ ትግራይ ሲ ኢትዮጵያ ጸላኢትካ እያ ኢልካዮ፣ ግደፎሞ ህዝቢ ትግራይ። ዶክተር ገብረ የሱስ እውን ትማልስ ኢትዮጵያ ጸላኢትና ኣይኮነትን ዓድና እያ ይብል ነይሩ፣ ልሂቅና እዩ። ንምንታይ? ኢትዮጵያ እኮ ብተጋሩ እናተመርሐት እውንስ ዓድና ኮይና ትፈልጥ እያ ናብ ዝብል እዩ ዝወስደካ። ሃፀይ ሃይለ ስላሴ ትግራዋይነት እኒኤቶም ገለው እናበለ ዲፋይን እናገበረ ነይሩ። ኖ፣ ኢትዮጵያ ጸላኢትና እያ ንብል ዘለናስ ትግራዋይነት ዝበሃል መንነት ኣጥፊኣ ስለ ዝተመስረተት እዩ። ኣክሱማዊ ስልጣነ ሸዋውያን ክትንትኑ ከለውስ ጠፊኡ እዩ፣ ኣክሱማውያን የለውን፣ ናይ ኣክሱም መቐጸልታ ንሕና ኢና ኢሎም ንዓና ዲኒ ገይሮም እዮም ጀሚሮም። ኣብዚ ምድሪ እዚስ ከም ዘየለና ክሒዶምና እዮም ተበጊሶም። ሶ ምህላውና የሕምሞም እዩ፣ ከጥፍኡና እዮም ዝደልዩ። ክንህሉ የብልና። ናዮም ንሶም ንባዕሎም ዝተኸልሉ፣ ዓዶም ዝተኸልሉ ማንነት ክቕጽል ተኾይኑ ንሕና ከም ህዝቢ ክንህሉ የብልናን። ስለዚ እሶም ክሊር እዮም፣ ንሕና ክንህሉ የብልናን፣ ንሶም ክሊር እዮም። ሶ ንሕና ናሬት ክንገብር ተለና ግን ክሊር ስለ ዘይኮና ሓደ ሓደ ግዜ እውን እቲ ጆኖሳይድ ይኹን ካልኦት ነገራት ነቕርብ ተለና ጀስቲፋይ ክንገብሮ እንደልስ ንምንታይ ኣብ ልዕሌና ፍትሓውያን ዘይኮኑ ንብል። ጸላኢ ፍትሓዊ ክኾን ኣይኽእልን። ሓራይ ሕጂ ብኻሊእ ባህላ ስኢልና ውስድ ክነብሎ ኢና። ክልተ ሓሳባት ኣለዉ እዮም ኣብ ትግራይ ማለት እዩ። ከምዚ ሓወይ ዘልዕሎም ዘሎ እቲ ሓደ እንታይ እዩ ዝብል፣ ኢትዮጵያ ኣብ ኣመሰራርታኣ ማለት እዩ ሸዋ ኣይኮነን ቀፂሉ ወሲዱ። ምናልባት እቲ ጌጋ ርድኢት እውን ክህልወና ይኽእል እዩ። ሸዋ ኣይኮነን ናይ ኣክሱም ስርወ መንግስቲ ወይ ከዓ ኣብ ስልጣን ኣክሱም ግዜ ዝነበረ መንግስታት ብምልኦም ማለት እዩ። ክሳብ እቲ ናይ መወዳእታ ኣንበሳ ውድም ዝበሃል ነበረ ወዲ 11 ዓመት ወይ ተዘይተጋግየ ወዲ 12 ዓመት ብዮዲት ጉዲት ክውሰድ ማለት እዩ። ናብቲ ናይ ዛጉዌ ዳይናስቲ፣ ናብ ላስታ ናብ ኣገው እዩ ከይዱ፣ ናብ ሰቆጣ እዩ ከይዱ ማለት እዩ። ዳሕራይ ድሕሪ ክንደይ ዓመታት እዩ ከዓ በዓል ኣብኡ ዓበይቲ መንግስታት ኣለዉ እዮም ባይዘወይ፣ በዓል ናኩቶ ለኣብ፣ ይምርሃነ ክርስቶስ፣ ላሊበላ ገለገለ ዝበሃሉ እዚኦም፣ ገብረ ማርያም መን እዩ ሽሙ፣ ገለገለ ዝበሃሉ ነዋሕቲ ታሪክ ዘለዎም ዓበይቲ እውን ብስሩ ኣብ ናይ ኢትዮጵያ ናይ መንግስታት ታሪክ እውን ጽልዋ ካብ ዝሕደሩ ሰባት ማለት እዩ። ቀጺሉ ይኩኖ ኣምላክ ዝበሃል እዩ ወሲድዎ። ካብኣቶም እውን ተወሲዱ ናብ ጎንደር እውን ከይዱ ይፈልጥ እዩ። ካብ ጎንደር እውን ከይዱ ናብ ዝተፈላለዩ ከባብታት ተንቀሳቒሱ እዩ። ብድሕሪኡ ከዓ ናብ ማእኸላይ ናብ ሴንትራል ኢትዮጵያ መፂኡ ሕጂ ማለት እዩ። ስለዚ እዚ ናይ እንታይ እዩ ዝበሃል እዩ ናይቲ ወንበር ወይ ከዓ ናይቲ ስልጣን እቲ ሓደ ይስዕር፣ ኣብ ዝሰዓረሉ ግዜ ናብ መራሒ ይፀንሕ፣ ናብቲ ሓደ ይወስዶ፣ እቲ ሓደ ከዓ እንዳሰልጠነ እንዳሰዓረረ ይኸይድ። ሕጂ እውን እቲ ሓደ ይወስዶ፣ እቲ ሓደ ይቕበሎ ብዝብል እዩ። ክልተ ናሬሽናት ግን ኣለዉ ሕጂ ከበድቲ ታሪኻት ኣብ ትግራይ ማለት እዩ። ኤርትራ ክትምስረት ከላ ክልተ እዮም። ብወገን ኢትዮጵያ እውን ተዛሪበ ኣለኹ፣ ብወገን ኤርትራ እውን ንትግራይ ኣጥፊኣ ወይ ከዓ ትግራዋይነት ዝበሃል ማንነት ንኸጥፍእ ዝተመስረተ እዩ ዝብል እዩ። ሕጂ እዞም ከምዚ ዝበሉ ኢሎም ጫፍ ዝረገፁ ታሪኻት ናይ ሰይጣን ታሪኽ እዮም ዝመስሉኻ መወዳእቶም ክትሪኦም ከለኻ ማለት እዩ። ንሕና ስልጣነና፣ እቲ ስልጣነ ዝበሃል ከም ወዲ ሰብ ይዓቢ ይመውት፣ ዝለዓለ ደረጃ ይበፅሕ። እቲ ክላይማክስ ፖይንት ምስ በፅሐ ተመሊሱ ከርቢ ይሰርሕ እዩ። ምንም ገብረ ኣይኽእልን። ንምንታይ? ስልጣነ ነቲ ንስልጣነ ዓቕሚ ዝነበሮ ንኣብነት ሕርሻ ተነይሩ እቲ ሕርሻ ኮንሱም ምስ ኮነ ወይ ከዓ ምስ ተወደአ በቃ እቲ ስልጣነ ጠጠው ይብል። ንኣብነት ፋብሪካ ተነይሩ ሕጂ ኣብዚ ግዜ እዚ እቲ ናይቲ ስልጣነ ምንጪ ማለት እዩ እቲ ፋብሪካ ንዑ ዝኸውን ጥረ ኣቕሓ ወይ ከዓ ሮ ማተርያል ምስ ተወደአ ጠጠው ክብል ይኽእል ወይ ከዓ ሽፍት ክህሉ ይኽእል እዩ። ግሎባል ናይ ዕድጊት ሽፍት ክህሉ ይኽእል እዩ። ናይ ኣላይ ሽፍት ክህሉ ይኽእል፣ ናይ ብዙሕ ነገር ማለት እዩ ውፅኢት እዩ። ስለዚ ኣብ መንግስታት ኣብ ዝሓለፉ መንግስታት ብዝተፈላለየ መንገዲ ንዓና ኣጥፊኦም እዮም መፂኦም ዝብል፣ ንዓና ኣጥፊኦም ሰሪዞም ደሊቶም እዮም መፂኦም ዝብል ምጭብርባር እዩ። ምክንያቱ ንሕና ተደሊትና ኣይኮንና ንነብር ነርና፣ ዓቕሚ ብዘለዎ እዩ። ዳሕራይ እውን እኮ ካብቲ መንግስታት ማለት እዩ ተቐቢሎም ናብቲ ስርወ መንግስቲ እውን ተቐቢሎም ካብ ዝነግሱ ኩሎም ሹማት ሹማምንቲ ብዙሓት ናትና እውን ኣካላት ኣለዎ እዮም ከምቲ ዝተባህለ ማለት እዩ። በዓል ሃፀይ ዮሃንስ ራብዓይ መቸስ ናይ ካሊእ ንጉሳት ኣይኮኑን ማለት እዩ። ስለዚ እቶም ሹማምንቲ ናይ ባዕሎም ዝኾነ ኣካይዳ እዩ ነይርዎም። ንሱ ከዓ ብሓይሊ ዝኣበየ ብመውስቦ፣ ብመውስቦ እንድሕር ደኣ ኣብዩ ብሓይሊ፣ ብሓይሊ እንተኣብዩ ብልዝብ፣ ብተንኮል፣ ብሽርሒ እንዳተባሃለ ገለ ስልጣናት ይወሳሰድ ነይሩ። ሕጂ ኣብዚ ሕጂ ሰዓት እቲ ዝበፅሐና ነገር እቲ ሕጂ በፂሑና ዝነበረ ኣብ ቀረባ እዋን ዳ ኢና ተመሊስና እንታይ እዩ ዝበሃል ክንገብር ንኽእል እምበር ተመሊስካ ኢትዮጵያ ፀላኢትና ነይራ ክትብል ኢኻ መሊስካ ካብ መዓዝ እንድሓር ከ ብስሩ ኢትዮጵያ ዝብል ምፅዋዕ ተጀሚሩ መሊስካ እንደገና ታሪክ ስልጣን ኣክሱም ዘምፅኡ ሰባት ሓደ ከዓ ምፅ ኢሎም ሓደ ምሁር እየ ባህሊ ስልጣን ኣክሱም ዘምፅኡ ሰባት ተጋሩ ኣይነበሩን እዮም ዝብል፣ ካልኣይ ከዓ ብስሩ ትግርኛ እውን እኮ ትግራይ ዝበሃል ቃል እውን ኣይነበረን፣ 15 ክፍለ ዘበን ተጠቂሱ ከም ዝነበረ ነጊረኩም እየ ኣነ ብታሪክ ዘንበብክዎ እዩ ማለት እዩ። ኪንግ ዘርኣ ያዕቆብ ክሮኒክልስ ኣብ ዝበሃል መፅሓፍ ረኪበዮ ኢለ ነጊረኩም እየ። ኮለ ምንጩ እውን ተዛሪበ እየ ማለት እዩ። ከምዚ ዓይነት ጫፍ ጫፍ ዝወፁ ኣካይዳታት ግን ብጣዕሚ ኣዝዮም ስሑታት ስለ ዝኾኑ ንወዲ ሰብ እውን ምእንታን ተሓባቢሩ ከይነብር ምስቶም ካልኦት ንዕኡ ዝመስሉ ማለት ንሕና ዝተፈለና ወርቂ ዝተፈለና ወርቂ በሊዕና ወርቂ ንሸይን ሰባት ኣይኮናን። ከማና ዝኣመሰሉ ካልኦት ብሄራት እውን ኣለዉ። ከማና ክጥቀሙ ዝደልዩ ክርብሑ ዝደልዩ ኣለዉ። ክርብሑ እንዳደለዩ ዘይተረብሑ ኣለዉ። ንሕና እውን ክንርባሕ ኢና ንደሊ። እንተዘይተረቢሕና ድማ ረብሓና ንረጋግፀሉ መንገዲ ክንምስርት ንኽእል። እንተዘይኮይኑ ዋላ ክሳብ ሃገርነት ዝኸይድ ናይ ምግንፃል ናይ ምፍንጫል ካልኦት ሓሳባት እውን ክመፁ ይኽእሉ። እዚ ማለት ስቴት ፎርሜሽን ብዓርሱ ክኢሉ ናይ ባዕሉ ቲዮሪ ስለ ዘለዎ ምንም ፀገም የብሉን። እንተኾይኑ ግን ሱቕ ኢልካ ካብ ባዶ እንዳተለዓልካ ማለት እዩ። ዝኾነት ሓንቲ መፅሓፍ እንዳንበብካ፣ ምናልባት ዝኾነት መፅሓፍ ኣልዒልካ ምስ ኣንበብካያ ዝሃበትካ ፍልጠት ከምዚ ጌራ ኣብ ልዕሌና ዝተመስረተ ንዓና ክተጥፍእ እያ ትብል። ዳሕራይ ፅባሒትኡ ከምኡ እንዳገበርካ ብዝቐፀልካሉ ቁፅሪ ነቲ ትውልዲ እውን ዝቐትል ናሬሽን ታሪክ እዩ። ኣተራርኻ እውን ስሕተት እዩ። ንሕና ብዙሕ ኮንትሪቢዩት ጌርና ኢና። ነቲ ዓዲ እዚ ኮንትሪቢዩት ጌርና ኢና ብጠቕላላ ማለት እዩ። ነቲ ዘለናዮ ኩሉ ኮንትሪቢዩት ጌርና ኢና። ካብ ሰሜን ጀሚሩ ክሳብ ደቡብ ዝበፅሕ ኣብቲ ስርወ መንግስቲ እውን ኣለና ኢና ማለት እዩ። ካብ በዓል ምስሩ ክሳብ በዓል ካወጡና ናብ ወላይታ ዝበፅሕ ናይ ደቡብ ጫፍ መንግስቲ እውን ኣለና ኢና ማለት እዩ። እዚ ማለት ናይቲ ንግስና ተወለድቲ ካብ ሹም ጋይም ጀሚሩ ዘለዉ 11 ነገስታት ክኾኑ ይኽእሉ፣ ካልኦቶም ዘለዉ ክሳብ ካወጡና ዝነበሩ እውን ናትና እዮም፣ ብዙሓት ማለት እዩ። ብምንቅስቃስ እታ ኣርክ ኦፍ ዘ ኮቨነንት ወይ ከዓ ጽላት ናይ ሙሴ ማለት እታ ታቦተ ጽዮን እውን ብዙሕ ነገር ንሕና ምስ ካልኦት ቦታት ምስ ካልኦት ህዝብታት እንዳተሓንፈጽና ከይድና ኢና ማለት እዩ። እቲ ትውልድና እቲ ቋንቋና እውን ባዕሉ እቲ ግእዝ ማለት እዩ እንዳዕበናዮ በቲ ሽዑ ላዕሊ ዝበፅሐ ስልጣነና ማለት እዩ። እቲ ቋንቋና ከዓ እንዳኸደ እንዳኸደ ከይዱ ንኣብነት ፍሉጥ እዩ። ሕጂ ሓደ ብቐዳማይ እንታይ ይብሉ ነይሮም? ትግርኛ ዝዛረቡ ዝነበሩ ሰባት ሲ ነቶም ግእዝ ዝነበሩስ ምንሞም ኣይኮኑን ይብሉ ነይሮም መምህር ገብረየሱስ፣ ዶክተር ገብረየሱስ። ማለት ንሶም ዝዛረብዎ ብዙሕ ኮይኑ ሓደ ሓደ ግዜ ድማ ሰብ መሊሱ እንደገና ጫፍ እንዲ ዝረግፅ፣ ካብ ቋንቋ ትግርኛ ንላዕሊ ምስ ግእዝ ዝቀራረብ ቋንቋ ሕጂ ኣይረኸብናን ማለት እዩ። ብጣዕሚ ቀረባ እዩ። እብራይስጥ ኣሎ ናብዚ ዝቐረበ፣ ዓረብ እውን ይቀራረብ እዩ። ምክንያቱ ተመሳሳሊ ኣፍሮ ኤሽያቲክ ስለ ዝኾኑ ኣማርኛ እውን ቃላት ኣለዎ፣ ጉራግኛ ከምኡ ተመሳሳሊ ኣለዎ እዮም ቃላት። ግን ቃል ብቃል፣ ቃል ብቃል ንኣብነት ማይ ማይም ገለገለ ዝብሉ ቃላት ትርጉማት ሲ ወይ ከዓ ማይ ዝብሉ በቃ ቃላይ ባሕሪ እዚኦም ኩሎም ቋንቋ ግእዝ እዮም። ካብ ቋንቋ ግእዝ ዝተወሰዱ እዮም። ዝኾነ ነገር ቃላት ጥራሕ ንእሽለይ ጥብዝ ዝበለ እንተዘይኮይኑ ካብ ዓረብ ዝተለቃሕናዮ እንተዘይኮይኑ ዝተረፈ ቋንቋና ግእዝ እዩ። ትግርኛ ማለት ናይ ዓረብ ፊደላትን ድምፀትን ዘለዎ ግእዝ ማለት እዩ። ስለዚ እዚ ሓሶታት እዚ፣ እዚ ናሬሽናት እዚ ብምሉኡ ዓዲ የጋብርን። እንታይ እዩ ዘጋብር ማለት እዩ? ይበታትን፣ ገነፃፂሉካ እውን ክጠፍእ ይኽእል እዩ መወዳእትኡ። ብስሩ እውን ድማ ከይዱ ከይዱ መሊስና ኣብ ዓድና ምስ ኣተና እውን ደድሕሬና ዝስዕብ መሲሉ እዩ ተሰሚዑና ኣነ ማለት እዩ። እቶም ሰብኣይ ዝበልዎ ዘረባ ትኽክል እዩ። ንሕና በዚ ተቐፂልና ፀኒሕልና መሊስና እንደገና ራያን ሽረን ክንበሃል መሊስካ ፀኒሕልካ እቲ ቋንቋ ላህጃ ቶታል ኣይተርፍ፣ ዋትኤቨር ኣይተርፍ፣ ዝኾነ ነገር ኣይተርፍ። ናይ ስልጣነ መንገድታት ኣመፃፅኦም ዝተፈላለየ እዩ፣ ግን ሓደ ዓዲ ኮይንካ ምቕፃል ሓደ ሓደ ግዜ ጥቕሚ ኣለዎ እዩ። እንተኾይኑ ምቕፃል ይከኣል፣ እንተዘይኮይኑ ድማ በቲ ሕጊ ዝፈቐዶን ሕጊ ዓለም ዝሰነዶን መንገዲ ተጠቒምካ ምኻድ እውን ክብረት እዩ ማለት እዩ። ስለዚ በብዝኾረናሉ እዋን ኮንትሪቢሽንና ነታ ዓዲ እዚኣ ማለት እዩ ዝገበርናዮ ነገር ዲናይ እንዳገበርናዮ ክንከይድ ዝግብኣና ኣይኮነን ዝብል ርእይቶ እውን ኣነ እውን ተመሳሳሊ እዩ ዘለኒ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።